ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ግዜኹም ብምውፋይ ትከታተሉና ብምህላውኩም ብስም ኤሪትሪያን ሚድያ ኔትወርክ ነመስግን። ሎሚ መበል 25 ክፋል ዕላል ወዲ ጀበሊ ዘሎና። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ጽቡቕ። እሞ ቅድሚ ናብቲ ነልዕሎ ጉዳይ ምሕላፍና፣ ብቴሌፎን እንቕበላ ርእይቶ ኣላ። ንስምዓያ፣ ናባኻ ዝቐንዐ ስለ ዝኾነ። ኣብ ናይ ወዲ ጀበሊ ዝከኣል እንድሕር ደኣ ኮይኑ ኣብ ቀጻሊ፣ ኣብዚ ሓደ ኣብ ገንዘብ ማለት እዩ። ገንዘብ ሲ ንሰብ ብብዝሒ ይህውትቶ ኣሎ። እዚ ገንዘብ ብብዝሒ ይህውትቶ ኣሎ። ኣብ ገንዘብ ዝተዛረብ ከመይ ዝከኣል ተኮይኑ ማለት እዩ። ይህውትቶ ኣሎ። ገንዘብ ብሉጽ ወረቐት እንዲ ምናልባሽ ቅድሚ ሕጂ ኣይርድኣና ገለገለ ግን ክትሓስበሉ ከለኻ ደጊምካ ደጋጊምካ ክትሓስበሉ ከለኻ፣ ሓደ ብሉጽ ወረቐት ኮይኑ ሲ፣ ግን ንዓና ብጣዕሚ ብዝያዳ ንዓና ማለት እዩ። እንታይ ይገብረና ኣሎ? ይህውትተና። ምኽንያቱ ቁሩብ ንድሕሪት ከም ዘይንሓስብ ይገብረና ኣሎ። ንዓና መትሓዚ፣ ሓደ ዓቢ ፖለቲካ ኮይኑ ገንዘብ ግን ንዓና መትሓዚ፣ ነቶም ዓዋናት ንበሃል መትሓዚ፣ ዝያዳ ከኣ ንመን ይጸሉ? ንኣፍሪቃ። ብገንዘብ ገይሮም ይሕዙና ማለት እዩ። ንኣፍሪቃ ብምሉእ ኮይኑ ንሕና ከኣ ደሓን ሓፈሻዊ ንዛረብ ስለ ዘለና፣ ቀደምሲ ገንዘብ ኣይነበረን፣ ብንብረት፣ ካብ መሬት ዝርከብ ናይ ንብረት ገይሩ እዩ ሰብ ዝነግድ ነይሩ ዝኸውን ቀደም። ሕጂ ኣብዚ ደገስ እንታይ ይገብር ኣነሲ፣ ንኣብነት ንበሎስ ሕጂ ኣብዚ ግዜ እዚ እኮ ባልኮን የብልናን፣ ግን ባልኮን ብራንዳ እንድሕር ደኣ ኣለኒ፣ ኣብታ ብራንዳ ሓንቲ ኮሚደረ ገዚኤ ይተክል። ሕጂ ካብ ድኳን ከይደ ኮሚደረ የምጽእ እየ፣ ቀንጢበ ካብታ ኮሚደረ ንጸብሒ ይጥቀም ነይረ፣ ቅድሚ ሰበይተይ ምእታዋ ማለት እዩ። ሕጂ፣ እቲ ዋና ነገር ካብ መሬት ዝርከብ ናይ ሃብቲ ሰብ ኣብ ከምኡ ክግስግስ እቲ ዝበለጸ ነገር ማለት እዩ። ጽባሕ ንግሆ ገንዘብ ክተርፍ እዩ፣ ክፍለጥ እዩ እቲ ምስጢር ናቱ፣ ክተርፍ እዩ። ደሓን ዘረባ ከይንውሓልካ ሓንቲ እዚኣ። ካልኣይቲ ከኣ ኣብዚ ስነ ጥበባዊ ብብዝሒ ኣብ ስነ ጥበብሲ ብምሉኦም እዞም መናእሰያት ስነ ጥበብ ዝሳተፉ ዘለዉ ሰብ እንዲ ሰቒልዎም፣ ናይ ሰብ ሞራል እዩ ኣብኡ በጺሖም። ግን ነቲ ሰብ ትሕት ኣይብሉን እዮም ዘለዉ። ምኽንያቱ ኣዝዮም ጨና ይልከዩ ኣለዉ። መርዓ ክገብሩ ኣዝዮም እንታይ ሽሙ ገይሮም ሸር ይብሉ። ገለ ነገር ክገብሩ፣ ጥምቀት ክገብሩ ኣዝዮም ሓፍ ኣቢሎም ሸር ይብሉ። ሕጂ ነቲ ሰብ፣ ነቲ ዘይብሉ ሰብ፣ ሽግር ዘለዎ ሰብ ኣብ ዘይከኣል እንታይ ሽሙ የእትውዎ ኣለዉ። ሕጂ ሰብ ክሳብ ሰቐሎም ቁሩብ ትሕት ተበሉ ኣይምሓሸን ዶ? ነቲ ሰብ ትሕት ዝብልሉ ኣይምሓሸን ዶ? እሞ፣ ወዲ ጀበል ከምዚ ክንሰምዖ ዝጸናሕና እዩ። ክልተ ኣርእስታት ኣልዒሉ ኣሎ። ናይ ገንዘብ ኣልዒሉ ኣሎ። ናይዞም ስነ ጥበበኛታት ከኣ ትሕት እንተዝብሉ እዩ ዝብል ዘሎ። እስከ ኣብዚ እንታይ ርእይቶ ትበሉ? ሕጂ ከምቲ ንሱ ርእይቶ ዝሃቦ ዝያዳ ንሕና እውን ርእይቶ ክንህቦ፣ እቲ ዝበሎ ዘረባ ናይ ብሓቂ ልክዕ እዩ። ገንዘብ መጀመርያ ግዜ፣ ብናህና ኣረኣእያ በቲ ኮይኑ ዝረኣየና ገንዘብ መጀመርያ ግዜ እቶም ውሱናት ሰባት ንዓለም ከማእዝንዋ ዝደልዩ ዘምጽዎ ዝፈጠርዎ እዩ። እዚ ማለት ሲ ኣብኡ ኢኻ ትወርድ፣ ኣብኡ ደኣ ዝያዳ፣ ዓቢ ኣፍልጦ ከኣ ትንተና ገለ የድልዮ ኸውን እምበር ንጹር ሓሳብ ክነምጽኣሉ ገለ ዘይንኽእል። እቲ ገንዘብ መጀመርያ ግዜ እቲ ሃርድ ከረንሲ ወላ ሎካል ማኒ ይኹን ንሱ ዘይሩ መጀመርያ ግዜ ክዘውር ከሎ እቶም ዝረኽብዎ ብዙሓት እዮም ዝረኽቡ። ለማኒ ረኽቦ፣ ኮስታሪ ረኽቦ፣ ጸሓፋይ ረኽቦ፣ ዓቢ በዓል ሞያ ረኽቦ፣ ገበተ ራእሲ ማልነት ዘለዎ ሰብ ረኽቦ። ግን እቲ ዝያዳ ዝዕወተሉ እቲ ገበተ ራእሲ ማልነት፣ እቶም ዓበይቲ ራእሲ ማላውያን ከኣ ወዲ ሰብ ካብ ሜሬቱ ፍሒሩ፣ ጽዒሩ፣ ወላ በቲ ክእለቱ ከምጽእ ናቶም ድልየት ኣይኮነን፣ ክቆጻጸርዎ ኣይክእሉን እዮም። ማለት እዚ ሲ፣ ንሶም ዘትሓዝዎ ማእዝን ማለት እየ። ንሳቶም ዝደልዩ እንታይ እዩ? ኩሉ ሻዕ ንስኻ ኣብ ሎካል ማኒ፣ ኣብ ሃርድ ካረንሲ ኣብኡ ተደጊፍካ መሰረት ንሱ ናተይ ኢልካ ጥራይ ገንዘብ ምእካብን ገለ ኣብ ዕረፍቲ መሰረት ሒዝካ፣ እቲ ዝሕረስን እቲ ፃዕሪ ዝብል ንገዛ ርእሱ ከም ዝብሎ ዝሓውና ሓንቲ ኣራንሺ ክትበልዓ ከለኻ ክትሓፍር ክትክእል ኣለካ። ነታ ኣራንሺ ከማን ቀርዲትካ ክትበልዓ ከለኻ ማይ ኣየስተኻያ፣ ኣይፃዕርካላ፣ ኣይኳዓትካ፣ ንዓ እውን ደገፍ ስለ ዘይሃብካያ ከምዚ ዝብሎ ዘሎ ወዲ ሰብ መሰረቱ ኣብ ፃዕርን ኣብ ድኻምን ኣብ ከምኡ ከዓ ኣብ ንሱ ከፍርዮ ዝኽእል እንተዝምስረት ንገዛ ርእሶም እቶም ንዓለም ብገንዘብ ከማእዝንዋ ዝደልዩ እውን ኣይምገደፉናን ወይ ምሰዓርናዮም ማለት እዩ። ከምኡስ ኣይደልዩን እዮም። ንሳቶም ዝደልዩ እቲ ሎካል ማኒ ተዘዋዊሩ ንዓኻ ኣብ ወልፍታት ኣእትዮም፣ ዕረፍቲ ሂቦም ባንዳ ናቶም ኮይንካ ነቶም ሓረስቶት፣ ብዘይግቡእ ናቶም ክትወስድ እዚ ናት ዓለም ለኻዊ ሜላ ስለ ዝኾነ ንዚ ብዙሕ ፃዕሪ፣ ብዙሕ ድኻም፣ ብዙሕ ፍልጠት ከም ዝበሎ እዞም ንሕና ዓዋናት፣ እዞም ኣብ ኣፍሪቃ ንቕመጥ ዓዋናት ንዕኡ ፈሊጥና ካብቲ ፈርቲላይዝ ዝኾነ መሬትና ካብኡ ተፀቢና፣ ካብኡ በሊዕና፣ ካብኡ ሰቲና፣ ብኡ ዓቢና ብዘይ ገንዘብ፣ ምናልባት እውን ብገንዘብ እንተመፀ እውን ሓደ ስሩዕ ዝኾነ ገንዘብ ኣመዛዚኑ ንቁጠባ ናይ ዓለም ዝርኢ እንተዘይኮይኑ እምበር ከምዚ ዝብሎ ዘሎ ልክዕ ገንዘብ ልክዕ የዐውነካ የፀልለካ እዩ። ቀዳማይ ነገር ብዘይ ፃዕሪ እንተምፂኻዮ እውን፣ ብልክዕ ስለ ዘይመፀካስ ብዘይ ልክዕ እውን ክጠፍእ ይኽእል እዩ። ስለዚ ዘረብኡ ቅቡል እዩ፣ ልክዕ እዩ። የውትተና ኣሎ ዝብል እወ፣ ንሳ እንድያታ ምህውታት ማለተይ ሲ የውትተካ፣ ዝያዳ ድማ ነቲ ነገራት ካበይ መፂኡ ስለምንታይ መፂኡኒ ዝብል እምነት ክንዲ ትሕድር ናህካ ፍርያማነት ክንዲ ትርኢ ጥራይ ነቲ ገንዘብ ትርኢ። ምናልባት እቲ ገንዘብ እቲ ቢልዮንስ ኤንድ ሚልዮንስ ኣብ ዓለም ዘሎ ምስቲ መሬት ናህና ምስቲ ኣብ ኣፍሪቃ ዘሎ መሬት፣ እንድሕር ኣመዛዚና ካብኡ ዝኸደ ሃብቲ እዩ። ካብቲ ናህና ዝኸደ ሃብቲ ንዓና ሕጂ ኣብ ዘየድልየና ማለተይ ሲ፣ ካብ መስመሩ ዝሰሓተ ንሕና ከም ዋዛን ከም ፍልስፍና እሞ ንኹሉ ዘይትንክፍ እንድዩ። ብዙሓት ሰባት ንዓና፣ ብዘይ ምፍላጥና መፂኦም፣ ብእምነት ይኹን ብኻልእ ሽግራት ኣትዮም ንወርቅናን ንማዕድንናን ንሃብትናን ንሱ ዘሎ ፀጋታትና ደገ ወሲዶም ወረቐት ገይሮም የምፅዎ። ንሕና ከዓ በቲ ወረቐት ተታሊልና ሃውቲትና ንዖም ኣብ ዓቢ እምነት ኣእቲና ንዖም ከም ዓበይቲ ክኢላታት ጌርና ንዖም ዶሚኔት ይገብሩና፣ ሓንጎልና ማለት ይገዙና። እዚታት ሕጂ ከምዚ ዝበሎ ዝሓውና ልክዕ ስለ ዝኾነ ንዚ ግን ዓቢ ጥራይ፣ ፍልጠት ኣይኮነን ግን እዚ ዘድልዮ፣ ዋላ ፈሊጥካ እውን ናቶም መሳርሒ ክትከውን ትኽእል እንድኻ። እዚ ግን ንቕሓት የድልዮ። ንቕሓት ማለተይ ሲ ንቕሓት ቃል ብቓላ በናህና ርድኢት እንታይ ማለት እያ? ንቕሓት ሓቢርካ ተኸባቢርካ ምንባር እያ። ኣብ መጨረሻስ እታ ንቕሓት ሲ ፍትሒ እያ ማለት እዩ። ፍትሒ ምእማን እዩ። ፍትሒ እንተኣሚንካ ድማ ተኸባቢርካ ዋላ እቲ ደረጃ ቁሩብ ጋግ እንተሃለዎ ግን ተኸባቢርካ ትርኹብ ከም ዘይጀሃር እቲ ስኡን ነፍሱ ንዒቑ ከም ዘይነብር ደረጃ በፂሕና ተኸባቢርና ንኽንነብር። እዚ ግን እንታይ የድልየና? እቶም ኣብ ኣፍሪቃ ንነብር ሰባት ንቕሓትን ብስለትን ሕውነትን ኣንድነትን ፍቕርን የድልየና ይብል ኣነ ብናተይ ግምት። ሕራይ፣ ወዲ ጀበል ንኺድ። እታ ካልኣይቲ ኣርእስቲ እውን፣ ኣልዒልዋ ኣሎ። እዋ። ስነ ጥበበኛታት ትሕት ይብሉ የለውን። ስነ ጥበብ ማለት ኣርት ማለት እዩ፣ ንብዙሕ ይጠቕለል። ሕጂ ስነ ጥበባዊ ኣበላልዓ ዝበሃል ኣሎ፣ ስነ ጥበባዊ ኣከዳድና ዝበሃል ኣሎ፣ ስነ ጥበባዊ ዘራርባ ዝበሃል ኣሎ፣ ስነ ጥበባዊ ኣካይዳ፣ ስነ ጥበባዊ ዕላል ስለ ዘሎ ስነ ጥበብ ማለት መልክዕ ናይ ሕብረተሰብ ወይ መልክዕ ናይ ወዲ ሰብ እዩ ብሓፈሽኡ። ስለዚ ስነ ጥበባዊ ዝብልዎ ስም ካብ ሃቡኻ ኣኽቢሮም፣ ስነ ጥበብ ሲ ቀሊል ኣይኮነን። ስነ ጥበብ ሲ ባዕሉ ህይወት እንድዩ። ኣብ ስነ ጥበብ ኣቲኻ ሲ ለልክዕነቱ ክትሰርሕ ክትክእል ኣለካ። ኣርኣያ ናይ ሕብረተሰብ ትኸውን። ዘየድሊ ነቲ ሕብረተሰብ ዘፍኩስ ወይ ንዓኻ ዘፍኩስ ስራሕ ክትሰርሕ የብልካን። ካብ ቁጠባ ንላዕሊ ተኣምኖ ነገር እንታይ እዩ? ክብረት ናይቲ ከባቢኻ፣ ክብረት ናይቲ ሕብረተሰብ ክኸውን ኣለዎ። ዝያዳ ኣብ ልዕሊ ሰብ ዘለካ ረኣያ እውን ምቕሉልነትን ትሕትናን ነቲ ሰብ ዘተሓቋቁፍ ዘረባ ክትዛረብ ኣብቲ ስነ ጥበብ እንድሕር ኣቲኻ፣ ዋላ ኣብ ሹቕ ውዒልካ እውን ባዕሉ ስነ ጥበብ እንድዩ። ሕጂ ንስኻ ኣርኣያ ናይቲ ሕብረተሰብ፣ ናይቲ ሶሳይቲ ስለ ዝኾንካ ዝያዳ ንስኻ ኢኻ ውፉይ ኮይንካ ነቲ ስራሕቲ ክትሰርሖ። ወላ ካልእ ተወፋይነት ተዘይከኣልካሲ ስርዓተ ሕጊ ተትሕዞ፣ ንዘረባ ጌጋታት ዘሎ ትእርም። ምኽንያቱ ሲ ስነ ጥበባዊ ኢኻ። ግን ከምቲ ዝበሎ ሓውና ስነ ጥበባዊ ኮይንካ ሸብዳዕዳዕ ትብል ኮይንካ፣ ስቕ ኢልካ ቁሩብ ገንዘብ ረኺብካ ትርናዕ ትብል እንድሕር ኮይንካ፣ ሕብረተሰብ ዘይትዝክር ኮይንካ ሲ ወዲ ሰብ እኮ ብሞዩ እዩ ዝነብር። ማለትሲ እቲ ስኬል ናይ ህይወቱ፣ እቲ ደረጃ ናይ ህይወቱ ዝህቦ ቦታ ዝሕዝ ብጥበብ እዩ፣ ስነ ጥበብ እዩ። ስነ ጥበብ ክንብል ከለና ድማ ስነ ጥበብ ኢሎም ንውሱን ስለ ዝሃቡ ህይወት ባዕሉ ስነ ጥበብ እዩ። ጠባይ ሕጂ ስነ ጥበብ እዩ። ንምሳሌ ምስ ሰብ ተወሃሂድካ ምንበር ስነ ጥበብ እዩ። ንሓደ ፋሕ ዝበለ ሰብ ኣኪብካ ከም ሓው ኮይንካ፣ ኣሕዋት ኮይኖም ንስኻ ትረብሓሉ ጥራይ ዘይኮነሲ፣ ንስኻ ክትረብሕ፣ ንዓኻ ገንዘብ ክቡኻ ገለ ብኸምኡ ይጥምቶና። ንሰባት ተገራጨው ኣኪብካ ኣሕዋት ኮይኖም ናይ ቀደም ናቶም ምስሕሓብ ንዕኡ ኣወጊድካ፣ ብሓንሳእ ጌርካ ሓድነቶም ኣደልዲልካ ወላ ናይ ጉሩባ ዓይነት እንድሕር ጌርካ ሲ ስነ ጥበብ ሲ ብዙሕ እዩ። ስነ ጥበብ ሲ ኣብ ሓደ ዝምስረት ኣይኮነ። ስነ ጥበብ ኢሎም ንውሱን ነገር ስለ ዝሃብዎ እዩ ስነ ጥበብ ተባሂሉ እምበር ህይወት ባዕሉ ስነ ጥበብ እዩ። ወዲ ሰብ ሰብ እዩ ዝፍጠር። ኩሉ ነገር ዘይብሉ ሰብ ይፍጠር፣ ይዓቢ፣ ሰብ ዝበፅሖ ምስ በፅሐ ነናቱ ጥበብ ይሕዝ። ብጠባይ፣ ብሞያ፣ ብክእለት፣ ብፃዕሪ፣ እዚ ንገዛእ ርእሱ ባዕሉ ስነ ጥበብ ስለ ዝኾነ ወዲ ሰብ ሕጂ ብሰብነቱ ይኮነን ዝነብር። ብሰብነቱ ምስ ኩሉ ሓደ እዩ። ግን ወዲ ሰብ ኣብ ቅድድም ወይ ድማ ኣብ መን ይበልፅ እንድሕር መፂኻ እቲ ስነ ጥበብ እዩ ከምኡ ዝገብረካ። ንምሳሌ ንዝተባእሱ ሰባት ምዕራቕ ሕጂ ስነ ጥበብ እዩ። ምኽንያቱ ተእምኖም ኣለኻ። ንፁር ዝኾነ ሓሳብ ንክልቲኦም ዘየባእስ ኣምፂኻ ናቱ ጌጋ እውን ብምንፅርፃር ዘይኮነሲ ንስኻ ጌጋኻ ተቐበል፣ ንስኻ እውን ትጋገ ኣለኻ፣ ንስኻ እውን ልክዕ ተበዲልካ እንዲኻ፣ እሱ እውን ብጌጋ ፈሊጡ ይበደለካን ኢልካ ዘሰማምዕ ዘረባ ጌርካ ንክልተ ኣሕዋት ሕጂ ምፍቓር ብቁጠባዊ ሸነኻ ዘይኮነስ ብሕልናዊ ንገዛእ ርእስኻ ንዓኻ ዓረፍቲ በካ፣ ንስኻ እውን ፅቡቕ ደስ ይብለካ፣ እቲ ሕብረተሰብ እውን ሰላም ይረክብ ማለት እዩ። ስለዚ እዚ ሱቕ ኢልካ ስነ ጥበባዊ ኢልካ፣ ሰብ ዘየፍቀደልካ፣ ሰብ ኣፍቂዱልካ ማለት ቃል ብቃል ሰብ እዩ ዝብለካ፣ ሰብ እዩ ዝንእደካ። ሰብሲ ኣነ እየ ኣይበሃልን እዩ፣ ኣይልሙድን እዩ። ወላ ኣብ ዝኾነ ሕብረተሰብ ምናልባት ስሩዕ ዝኾነ ሰብሲ ኣነ ፈልጥ እየ፣ ኣነ ክእል እየ፣ ኣነ በዓል ሞያ እየ፣ ኣነ ኣይብልን እዩ። ምኽንያቱ ንዕኡ ዘለልዮ ወዲ ሰብ ምስትያቱ ሕብረተሰብ እዩ። ኣነ እየ እንድሕር ኢልካ ግን ባዕሉ ንገዛእ ርእሱ ፅረ ስነ ጥበብ እዩ። ኣንጻር ስነ ጥበብ ኢኻ ትኸይድ ዘለኻ። ምኽንያቱ ኣንነት ስነ ጥበብ ሲ ኣንጻር ትዕቢት፣ ኣንጻር ጃህራ፣ ኣንጻር ትምክሕቲ፣ ሰብ ንምዕራይ፣ ሰብ ንምፍቓር፣ ሰብ ሕውነቱ ኣደልዲሉ ኣብ ሕብረተሰብ ሓደ ሰላማዊ ዝኾነ ሕብረተሰብ ፈጢርካ፣ ልክዕ እዩ ግርጭት ኣይተርፍን እንድዩ፣ ናተይ ናህካ ብጌጋታት ዝፍጸም፣ ግን ከምኡ ሱቕ ኢሉ ሆሆ ዘለዎ ሕብረተሰብ ዘይኮነሲ፣ ሰትል ዝኾነ ርጉእ ዝኾነ ሕብረተሰብ ንምፍጣር ዓቢ ግደ ዘለዎ ስነ ጥበባዊ እዩ ማለት እዩ። ሕጂ ዝኾነ ሞያ፣ ንኣብነት ስነ ጥበበኛ፣ ስነ ጥበብ ስለ ዘለዓለ እዩ ዝሓውና ኣብኡ ነተኩር ዘለና። ዝኾነ ሞያ ምስ ዲስፕሊን ዝተኣሳሰረ እዩ። ዝሃለወ ብቕዓት ይሃልኻ፣ ጠባይ እንተዘይብልካ ዜሮ እያ። በታ ጠባይ ዝመዝነካ ሰብ። እወ፣ እንታይ ድዩ መሲሉካ? ልክዕ እዩ፣ እዚ ዝበልካዮ ዘረባ ልክዕ እንድዩ። ከምቲ ዓንተቦይ ዝበሎ እቲ ሓውና፣ ምናልባት ናይ ኣእምሮና ብስለት ደረጃታቱ ይፈላለ ስለ ዝኾነ፣ ገሊኡ ጂኒየስ ኣእምሮ ዘለዎ ኣሎ፣ ገሊኡ ሱፐሪየር ኣሎ፣ ገሊኡ ኢንቴሊጀንት ኣሎ ይብልዎ፣ ገሊኡ እውን ኖርማል ኣሎ፣ ገሊኡ ዳል ዝኾነ ሓንጎል ኣሎ። ወላ ልፊኣ ኣብቲ ደረጃ ናይ ሓንጎል፣ እዚ ሓንጎልና፣ እዞም ዓበይቲ ምሁራት፣ ሕጂ ዓበይቲ ምሁራት ክንብል ከለና ፍንጭል ኢሉ ዝወፀ ትምህርቲ ጥራይ ብዛዕባኡ ተማሃሮ። ኣእምሮ ሲ ሓደ ዓቢ ሞኒተር ናይ ነፍስና እዩ። ዋላ ዝኾነ ኩሊትካ ሓሚምካ፣ ሽኮርያ ሓሚምካ፣ ገለ ሓሚምካ፣ ንኹሉ ክትቆጻጸሮ ትኽእል ኢኻ። ማይ ስተ ብሉኻ፣ ሽኮርያ ሓሚምካ እውን ዝፈውሱኻ ገለ መለ፣ ንግሆ ማይ ተሓጸብ ወይ ጉየ፣ ዋላ ንዑ እውን ብተፈጥሮ ግን እንድሕር ኣብ ሓንጎልካ መጀመርያ ስትረስ እንድሕር ኣለካ፣ ፍርሂ ማለት እዩ። ፍርሂ ናይ ዝመፅእ ዕድልካን ካልኣይ ነገር ድማ ድሕሪ ፍረ እንታይ መፀካ ስትረስ ዝበሃል ኣሎ። እቲ ስትረስ ድሕሪ እዩ ፀቕጢ። ሕጂ ኣብዚ ደረጃታት ወዲ ሰብ ከሕውየካ ይኽእል እዩ። እንታይ መስለካ? ደረጃ ንቕሓቱ ላዕሊ ዝኾነ። ንምሳሌ መፂኻ ዘይባህርያኻ ተንፀርፅር፣ ኖ ግደፈና በጃኻ ኢለካ ስኢልካ ስኻ ድሕሪካ ቅድሚ ሕጂ ዘይትገብሮ እንድሕር ኮይንካ ንቑሕ እንታይ ይብል መስለካ? ሎሚ ኣእምሮኡ ትኽክል የለን ዘይኮንስ ይጅምሮ ኣሎ እቲ ፀቕጥታት። ሽዑ ኣስተውዕል፣ ንዕኡ ካብ ማይ ጨሎት ካብ ሕክምና ንላዕሊ እቲ ንቑሕ እዩ ዝዕርዮ። ንዓንዶ ህድእ እባ በል፣ ቁርሞ ህድእ በል፣ ደሓን ኢልካ ህድእ ኣቢልካ። ኣባና ግን ከምኡ የለን። ፀጊቡ፣ ሓቁ፣ እንታይ ስኢኑ፣ እንታይ ረኺቡ፣ እንታይ ኮይኑ፣ ገለ በለ፣ ጀሚራቶ እንድያ እንድሕር ኢልካዮ፣ ነቲ ሰብ ተፀለሎ ኣላ። እዚ ባዕሉ ስነ ጥበብ ኣይኮነን። ኣነሲ ኣነ መጀመርያ ግዜ ዓቕሊ ፅበት ዘይኮነሲ ስትረስ ኣለኒ። ስትረስ ማለት ድማ ብኣና ጭንቀት እዩ። ቅድም ድማ ፍራስትሬሽን ዝበሃል ፍርሂ ኣለኒ። ድሕሪ ፍርሂ ትፈርህ ኢኻ ኖ፣ እንታይ ክኸውን እዩ? ሕጂ ኣብ ጥቓኻ ዘሎ ቁኑዕን ስነ ጥበባዊ ዝበሃል ንሱ እዩ። ከምዚ ከምዚ ወላ ሓደ እንታይ ዶ ሒዝካ ኣላ ኢኻ ዓለም? እዚ ሕጂ ንኣእምሮ እንታይ የስተኻኽሎ? ወላ ሓደ ልክዕ ብጥልቀት ስለ ዝሓሰብካዮ ከምኡ ኮይኑ ተራእዩካ እምበር፣ ወላ ሓደ ቀስ ኢልካ ተርክበሉ እንዲኻ። እዚ ንገዛ እሱ ሓደ ሳይኮሎጂካል ክስታይ ትሪትመንት እዩ። ግን ኣባና ከምኡ የለን። እንታይ ኢሉ ሓፍ ኮፍ ዝብለለይ ዘባእስ እኮ የብሉን። ማለተይሲ ወላ ሓደ ዘቕረብካዮስ ክትኣልዮስ ፅቡቅ እዩ። ሓፍ ኮፍ ብል ስቕ ኢሉ እናበልዐ እናሰተ ኣይኮነን፣ ክተድሕኖ ክትክእል ኣለካ። ሰብ ወላ በካዳድንኡ ድሕር ቀይሩ፣ ድሕር ረሲዑ፣ ድሕር ገለ እቲ ሓንጎል ይፅቀጥ ኣሎ ማለት እዩ። ቅድም ፈሪሁ፣ ድሕሪ ምስ ፈርሀ ተጨኒቑ፣ ድሕሪ ተጨኒቑ ድማ ተፀቒጡ፣ ድሕሪ ምስ ተፀቐጠ እዚ ሓንጎልና ከም ስብሒ እንድዩ ተበቲኹ ክኸውን ይኽእል፣ ገለ ዘተሓላልፍ። ድሕሪኡ ጨሪስካ ነቲ ዘሎ ካብዚ እዛ ሽክና ኣብ ልዕለና ዘላ ብትሕቲኡ ዘሎ ዘመሓድሮ የለን። ሸበጥ ገይሩ ይኸይድ፣ ፀሓይ እንተወቕዖ ይግድሶ፣ ዘይግድሶ፣ ኣበይ ኣትዩ ይፈልጥ፣ እንታይ እዛ ቅድሚኡ ግን መን ክረኽቦ ኣለዎ? እንድሕር ቅድሚ ምሁር ንቑሕ ክረኽቦ ኣለዎ። ንቑሕ ማለት እንታይ ማለት እዩ? መስተውዓሊ ማለት እዩ። እንታይ ደኣ ኮይኑ? ብዙሕ ትምህርቲ ዘድልዮ ኣይኮነን፣ ምስትውዓል ዘድልዮ እዩ። ንቕሓት ስለ ዘለካ ንዓኻ እውን ሓንቲ ይገበረካን። እንታይ ክትብል ኣለኻ? ህድእ በል። ቀስ ጌርካሲ ህድእ እሞ እከለ ሓወይ፣ ህድእ እሞ ብል። ህድእ በል ደሓን። ማይ ኣምፅእሉ እሞ ወላ ሌሚን ጌርካ። ሌሚን ርኢኻ፣ እዋ መድሃኒት ሽኮር ጌርካ እንድሕር ኣምፂኻ፣ እቲ ፀቕጢ ናቱስ ቁሩብ ይዝሕሎ። ምኽንያቱ መን ረኺብዎ? ንቑሕ ረኺብዎ። ምስዛ ናይ ስነ ጥበብ እንታይ ነተኣሳስራ ኣለና? እወ፣ እዚኣ ማለተይሲ ስነ ጥበብሲ ክሳዕ ከምዚ ዘድሕኑ እዮም። ስነ ጥበብ መፂኦም ከበሮ ወቒዖም ገለ ወቒዖም ጥራይ ንሶም ክረኣዩ ኣይኮኑን ማለት እዩ። ኣብ ካልእ ኣዘራርባ ሕጂ እንታይ ማለት ሆሆ ጨና ተለኺኻ ገለ መለ ዘይኮነሲ ስነ ጥበባዊስ እዚ ግዲኡ እዩ። ሰብ ክዕሪ እዋ ቁም ነገር ዘለዎ ማለትሲ ሕጂስ ንቑሕሲ እቲ ዝዓበየ ናይ ኩልና ስነ ጥበባዊ እዩ። ንቕሓት እኮ ስነ ጥበብ እዩ። ንቕሓት እቲ ዝበለፀ ስነ ጥበብ እዩ። የሕውየካ፣ ዘኽፍኣልካ ኣዘራርባ መኸያ ዘይብሉ፣ ማህያ ዘይብሉ ፅቡቕ ስለ ዘለ ስለ ዝነቕሐ ኖ እዚኣ ኣይተጠመልካን እያ ብቐዳማይ ተዛረብካ ዘረባ ምስ ግርማኻ ኣይትኸይድን እያ። ሓደ ኩሉ ሰብ ግርማ ስለ ዘለዎ እዩ። ምስ ዕድመኻ ኣይትኸይድን እያ። ሰብ ከዓ ብኻልእ ግምተካ እዩ። ሰብ ተፈላለየ ዓይነት ስለ ዝኾነ እዩ ዝብሉኻ ንቑሓት ኣለዉ። እዚ ሕጂ ብትምህርቲ ትረኽቦና ኣብ መፅሓፍ የለን። ሕጂ እወ ናይ ልቦና ጉዳይ እዩ። ልቦና ዝግዛእ ኣይኮነን፣ ተፈጥሮ እዩ። ልቦና ካብ ትምህርቲ ንላዕሊ እዩ። ትምህርቲ ኣብ ውሽጢ ልቦና ኣትዩ ዳሕራይ ስርሑ ዝሰርሕ እዩ። ዝመፅእ እዩ፣ ዝኣቱ እዩ፣ ምስ ልቦና ተሓዊሱ ዝዓበየ ዓወት ከዕውተካ ይኽእል። ግን ከይተምሃርካ ልቦና ዘለካ፣ ልቦና ዘይብሉ ምሁር ስርሑን ካብ ናብርኡን ኣይወፅን እዩ። እንታይ ገደሰካ ጥራይ ዝብል ኣስተውዒልካ ኣለኻ? ምሁር እዩ፣ ዓብዪ ኢንጂነር እዩ። እንታይ ኣተወካ? ምክንያቱ ብጀካ እታ ኢንጂነሪንግ ካልእ ኣይፈልጥን እዩ። እታ ኢንጂነሪንግ ንስኻ ከዓ ነታ ካምፓኒ እዩ ዝሰርሓ። ሕጂ መፂኻ ንስኻ ትብሎ፣ ኣታ እታ ጓል ወለንኪኤል ሱቕ ኢልና ባይ ንጠምታ፣ ጎረቤትና ሓፍትና እኳ ክላ ናይ ነብስኻ ዘይትገብር። ብርኪ ሊሚትድ እያ እታ ናቱ ርእሲ። ሊሚትድ እያ። እቲ ሚንስ ንነብሱ ከምዚ ኣራዊት ንሱ ክሕጎስ፣ ንሱ ፓላሶ ክገብር፣ ንሱ ክነብር፣ ትሕትኻ እንድሕር ጽቡቕ ዘየሎ፣ ንስኻ ጽቡቕ ኣይትነብርና። ትሕትኻ ኩሉ ሃቦ ማለት ኣይኮን። ንትሕትኻ ግን መተንፈሲ ትቦ። ኣብ ገለ ኣሎ ሕጂ ንኣብነት ስነ ጥበበኛ ኢልዎ ኣሎ፣ መቸም ምስቲ ህቡብነት ማለት ብዙሕ ሰብ ክፈልጦ ስለ ዝኽእል እዩ ፍልይ ዘብሎ ካብቲ ካልእ። ገሊኡ ኣሎ ስለ ዝተረኣየ ወይ ህቡብ እየ ኢሉ ስለ ዝኣምን፣ መሬት ኣይትጽርኒ ዝብል፣ መን ከማይ ዝብል፣ በቃ ኣሎ። ገለ ኸኣ ኣሎ ንሱ ዘሸቕርሮ ማለት ሲ ኣነስ ደራፋይ ኮይነ ወይ ዓቢ ስነ ጥበበኛ ድየ ወይ ካልእ ኣበርክቶ ግን ህቡብ እየ። ህቡብ እዩ ንበሎ፣ ህቡብ እዩ ግን ክረአ ኸኣ ማለት ዓይኒ ሰብ ዘይክእል ትሕት ኢሉ ዝኸይድ እውን ኣሎ። እንታይ ይረኣየካ መሲሉ? መጀመርያ ግዜ ነብስኻ ኣልዒልካ ምውሳድ ንገዛእ ርእሱ ኣብቲ ኳልኩሌሽን ኣይመጽን እዩ። ወላ ኣብቲ ስነ ፍጥረት ሲ ኣይመጸልካን እዩ። ነብስኻ ኣትሒትካ ካብ ፍጡራት ሰባት ምውሳድካ ንሱ እውን ማለት ሲ ባዕልኻ ኢኻ ትወድቕ ዘለኻ እምበር ፍጥረት ንዓኻስ ውደቕ ኣይበለካን። ሓደ ባላንስድ ዝበሃል ኣሎ፣ ተወሃሃደ ነገር። ተመዛዘነ። ተመዛዘነ። እዚ ተመዛዘነ እንታይ ይመስለካ? ባዕሉ እቲ ተፈጥሮ እውን ንሱ እዩ ዝደሊ። ልክዕ ሰብ ክትመጽእ እንድሕር ደለኻ እምብዛ ከምዚ ህቡብነት ኣቢሉኳ ከም ዓቢ እንድሕር ኮይንካሲ ወላ በቶም ንቑሓት ወይ በቶም መስተውዓልቲ፣ ንቑሕ እኳ ብዙሕ ኣብ ዓለም የለን። በቶም መስተውዓልቲ ድኽመታትካ ጥራይ ይደልዩልካ። ትሕትና ይሽፍነልካ እኮ እዩ። ንሕና እኮ ሳላ ትሕትና ኢና ንነብር ዘለና። ናይ ብልቢ ይብለካ ኣለኹ። ትሑት ተኾይንካ እቲ ጌጋታትካ ይቕበልዎ። ምሽ ኣለካ ገለ ይክእልን እዩ፣ እወ ገለ ምሽ ኣሎ ከም ማኪና ይክእልን እዩ። ብዙሕ ገለ ናይ ኮምፒውተር እዚ ሕጂ ይሽፍኖ። ንምንታይ ይሽፍኑልካ እምበር? ይግብኦ እዩ እዚ ብትሕትንኡ። ግን ነብስኻ ኣልዒልካ እንተወስድካ፣ እቲ ትፈልጦ እውን ፋሕ ኣብሎ። ከላ መዓስ ኣጽሪዎ። የሕርቆ ኣይሓርቁኖን። ከላስ እቲ ኣይ ናይ መን መን ኮይኑ እዩ እዚ? እዚ ኸ እንታይ ደራፋይ ኮይኑ እዩ? ኖ፣ ኖ፣ ከም ሰብ፣ ኖ፣ ኖ፣ ኣይኮነን። ንሶም እውን የትሕትዎ የለውን እኮ። መን ኮይኑ እዩ? ዘይከም ሰቡ እዩ። ሕጂ ነብሶም የልዕሉ ኣለዉ። መን ኮይኑ እዩ? ምቕሉልነት እኮ ክኢላታት እዮም ዘምጽዎ። ዘይስኢልካ ይበዓል እዚ እኮ ደረጃ ሓንጎሎም ምስተውዐል። ዋ፣ መስተውዓልቲ እኮ ተዛረብቲ እዮም። ደረጃ ሓንጎሉ ኢሉ ተተኪሱ ዘይዓቕሙ ስለ ዝኾነ። ግን ምጻር ስኢኑ። ኣስተውዕል ሕጂ። እታ ዓንተወይቲ ምቕሉል ተኾይንካ ግን ነቲ ናህካ ድኽመታት ድኽመት ዘይብሉ ሰብ የለን። ንዑ ከማን ንፉዕ እዩ። ከምዚኣ ከምዚኣ እንድያ ምስትውዓል ኣበት ንፉዕ እዩ። ስለ ንምንታይ ምስልካ? የመኽንየካ። ነታ ምቕሉልነትካ ንሽግርካ ትፈትሓላ። ትሽፍነልካ፣ ነቲ ዘብለልካ። ዕቡይ ኮይንካ በተን ቁሩብ ስራሕካ ንሰን ይሰባበራ። እወ እሞ። ትሕትናኻ መሸፈን ሽግርካ እዩ። ትዕቢት ግን ምስ ሰብ መጻሊ እዩ። ሰብ ይጸላእካ። ምኽንያቱ ትዕቢት ምስ ሰብ ኣየራኽብን እዩ። ትዕቢት ሓቂ ኣይትፈቱን። ኣብ ክውንነት ኣይትምርኮስን። ስቕ ኢልካ ብጀካይ መን ኣሎ ስለ ትብል ካብ ትዕቢት ከማን የድሕነና። ኣነ ሓቂ ሓይሽ ከማን የሕፍረካ እዩ። ናዳ ብዓይኒ ንቕሓት እንድሕር ገሊጽካዮ በቃ ወላ ምስ ማስትሬት ድሑር ኢኻ። ግን ምስትውዓልን ንቕሓትን ልቦናን እቲ ዝዓበየ ሃብቲ እዩ። እንታይ ምስልካ ኣበይ እንታይ ከም ትገብር ትፈልጥ፣ እንታይ የጥዕመልካ ትፈልጥ። ሕብረተሰብኣዊ ግደፎ፣ እዚ ናይ ማናጅመንት ገለ መለ እሱ ተማሂርካ ኢኻ ትፈልጦ። እዚ ማኔጅ ምግባር ስራሕ ገለ መለ ንሱ ትምህርቲ እዩ። ትመላለስ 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 ይነግሩኻ። ወይ ዘምህሩኻ ኣሎ ብዩኒቨርሲቲ ከማን ነቲ ዓጢቑልካ ዘሎ ካምፓና ነቲ ንኽትዕቢ ኢኻ እምበር ነብስኻ ኢሎም ኣይኮኑ ዘምህሩኻ እውን ይኸውን። ግን ንቕሓት ስነ ልቦናን ምስትውዓልን እቲ ዝዓበየ ሃብቲ እዩ። ንሓዳር ንሱ ጠቅም፣ ንእምነት ንሱ ጠቅም፣ ንምስትውዓል ንሱ ጠቅም፣ ምስ ሕብረተሰብ እውን ህድእ ኢልካ ክትነብረሉ ትኽእል ንቕሓትን ሰምዕ ኣላ ንቕሓትን ምስትውዓልን ልቦናን ዝኣመሰልዎ የለን። ኣእምሮ እዚ ልዕለና ዘሎ ሽከና ምስኡ እንተተኣሳሲሩ፣ ምስ ልብና እንተተኣሳሲሩ እዩ ከዓ ሽከናና ጽቡቕ ዝሰርሕ። ልቢ ሕጂ ብልቢ ተፍቅር ማዕላ ብልቢ ትጸልእ፣ ብልቢ ትሓስብ፣ ብልቢ ትሓስብ፣ ብልቢ መቸም ሕማቕ ተስተውዕል። እወ፣ እወ፣ ተንኮል ትሓስብ፣ ግን ብርእሲ ኣእምሮ። ብኣእምሮ ተመዛዝን። ስለዚ ክልቲአን እንተተሓዛ፣ ሕጂ ኣእምሮ እንታይ ትብላ ነታ ልቢ? እታ ዘይኮነ ግደፊ፣ ኣየጥዕመልክን እዩ፣ ግደፊ፣ ግደፊ ማለት ርክብ ኣለውን። ግን ቁርፅቲ ኮይና፣ ኣእምሮ ብናይ ልቢ በይና እንድሕር ኮይና፣ ኣእምሮ እውን ብዙሕ ፅቡቕ ዘይሰርሕ እንድሕር ኮይኑ፣ ዘይዝሩብ ትዛረብ፣ ዘሕፍር ትዛረብ፣ ኣብ ሶሳይቲ ትነዓቕ፣ ምስ ገንዘብካ፣ ምስ ሃብትኻ። ሰብሲ ካባይ ንላዕሊ ኢልካ ምግላፅ እውን ዝበለፀ እዩ። ንሱ ባዕሉ ምቕሉልነት እንድዩ። መጀመርያ ግዜ ጥራይ ከምኡ ዘይኮነ፣ ናብራ ካብ ሓውካ ፈልየካ እዩ ዘሎ እዩ ማለተይ ሲ፣ ኣባና ዘይኮነስ ኣብ ዝኾነ። ኣነ ምሳሌ ኮሚደረ ሸይጥ ነይረ። ኮሚደረ እናሸጥኩ እናሸጥኩ ነፊዐ፣ ዳሕራይ ድኳን ይገብር። ድኳን ምስ ገበርኩ መዛወሪት ማኪና ገብር። ስለዚ ማኪናን ኣውቶቡስ ምስቃልን ገለመለ ንሱ ወሳኒ ዘይኮነስ፣ ኣዘራርባ እቲ ትገብሮ ኣክት እኮ እዩ እምበር፣ ወላ ሓደ ሰብ ክፀሪ፣ ክሕፀብ፣ ክኽደን ገለመለ ግቡእ እዩ። ይረኽቡ፣ they have money። ስለዚ ገንዘብ እዋ ኣነሲ ኩሉ ሻዕ ብዙሕ ገንዘብ ተዝረክብ፣ ኣነ መጀመርያ ተን ዝረኸበን ገንዘብ የካፍል እየ። ምክንያቱ ካብ ስድራ ስኡናት ስድራ ቤት ስለ ተወለድኩ ሲ ብዙሓት ደለይቲ ኣለዉ ኣሕዋተይ ነው። ኣነ ምሳሌ ሎሚ ድሕሪ 500 ረኺበ ሲ ኩሉ ክህብ ኣይክእልን እንዴ። ፅጉማት ኣሕዋተይ ስለ ፅጉማት ናተይ ዝብሎም፣ ናተይ ኣካል ዝብሎም 200 ይቦም። እተን 300 ድማ ከቐንያኒ ስለ ዝኾና ኣውቶቡስ ይድይብ። ንሳቶም ግን ሕጂ ንዕርየሎም ኣለና ማለት እዩ። እቲ ርእይቶ ነቶም እቲ ነትን እኳ ኣይፈለጥናን። ምናልባት ንሳቶም ግን ኣብ ሓደ ደርፊ 10,000 ስለ ዝወስዱ ዝሕግዝዎ ሰብ ከዓ የብሎምን። እዚ ወይ ዓርኮም ወይ ገለ። ሕጂ ንምሳለስ፣ ኣነስ ከምኡ ስርኤ እንዲ ኣነስ ሕጂ 1,000 ኣለኒ ኣብ ጁባይ። እዚ ንጃህራ ኣይኮነን። ንኣብነት እዩ። ንኣብነት ሕጂ 1,000 እንድሕር ኣለኒ፣ ሓደ ሕሉፍ ተፀገመ፣ ሕሉፍ ከምኡ ኮይኑ ዝረኣየኒ ሰብ እንድሕር ኣሎ፣ ይኣብየኒ ነፍሰይ። ድዒ ካብቲ ዘሕለፍክዎ ተመክሮ፣ ካብቲ ተፀገምክዎ፣ ካብቲ ብዙሕ ሕማቕ ዝረኣኽዎ ድዩ ወይ ነቒሐ ኣይበሃልን እዩ። ነውሪ እዩ፣ ሰብ እዩ ዝመዝነካ። ትሕትና ወይ ገለ፣ ይጎድል ኣሎ። ወገለ ማለት እዋ። ሕጂ we don't know። እንድሕር 200 ዘይህበስ፣ እተን 1,000ስ ንዓይ ሓራም ኮይነን ይረኣየኒ። We don't know ንምንታይ፣ we don't know፣ ኣነ ኣይፈልጥን እየ። እንታይ ከም ምዃኑስ ኣይፈልጥን እየ። ናትካ ባህሪ እዩ። ናተይ ባህሪ ድዩ ወላ ዘምፀኽዎ ድዩ? እቲ ሰብትሲ ጨሪሱ መፍትሒ ዘይብሉ፣ ብአን ከዓ ተሓጒሱ፣ ብመጠኑ ከምዚ ብዙሕ ዝገበርክሉ ተሰሚዑ እንድሕር ተሓጒሱ፣ ኣነ ሙሉእ ዕረፍቲ ይረክብ። ከምዚ በረድ ሰተኹ፣ ወይ ድማ ከምዚ ፀባ ፅማቕ ሰተኹ ምስ ገለ ከምኡ ስምዓኒ ካብ ፀባ ሕጉስ ዝብል። ገሊኡ ሰብ እንተ ክህብ ሪኡ እኳ ዝሓምም ከ ኣሎ። ካብ ናቱ ዘይኮነ። ሽሞርኤ እቲ ሜሞ እቲ ናይ ኣእምሮ ፍሉይነት። ፍሉይነት ወይ ናይ እዎ፣ ወይ እዞም ከምዚኦም ሰባት እዚኣቶም ዝብል ኣረኣእያ እውን ኣለዎ ብናተይ ግምት። ከምኡ ኢሎም ክነብሩ ኣለዎም። ምኹባዕቲ ናይ ድኽነት ኮይኖም ጨሪሶም ትንፋስ ናይ ዓለም ክርእዩ የብሉን ዝብሉ ሰባት ኣለዉ። ኣይሰኣኑን እዮም። እዋ፣ ሕጂ ከምኡ ኣለዉ። ሕጂ እንታይ ማለት እየ? ብኸምኡ ከዓ ዘይኮነ፣ ግን ብዓይኒ ትዕቢት ተሪኦሞ ኣውቶቡስ ምድያብ ዓቢ ጌጋ እዩ። ማለት ኣነ ሕጂ ከም ምኽሪ እየ፣ ኖ? እዋ። ብዓይኒ ታክሲ ማለተይ ሲ ብሽክለታ ደይብካ ምኻድ ናይ ሸቃሎ፣ ናይ ንዖም እውን ናይ ታሕታት ኣይኮን፣ ናይ ሸቃሎ፣ ናይ ኣፍረይቲ፣ ናይ ክኢላታት እዩ ከዓ ብሽክለታ። እዋ። ብሽክለታ ኣናኢስካ ምርኣይ እውን ንገዛእ ርእሱ ናቶም ፍኹሰት እዩ ማለት እዩ። ናቶም ከምኡ ዝሓስቡ ሲ ፍኹሰት እዩ። ሰብሲ ካብ ሃ እዩ ንላዕሊ ድይብ፣ ካብ ጨ ንላዕሊ ዝድይብ ኣይረኣናን። ከምኡ እንድሕር ሓሲቦም ከምዚ ዝብሎ ዘሎ እቲ ወዲ ዓቢ ጌጋ ናይ ብሓቂ። ሓደ ኸ እንታይ ኢሉኒ፣ ወዲ ጀበልሲ ከመይ ይገልጾ ንመደበር ኢሉኒ። መደበርሲ ከምቲ ኩልና ንፈልጦ ናይ ስራሕ፣ ናይ ጻዕሪ፣ ናይ ርእስኻ ምኽኣል፣ ናይ ሓርኮትኮት፣ ኣብኡ ሕምየት የለን። ዝሓሚ ኣይትርእን ኢኻ፣ ምኽንያቱ ቦታ ዝህብ ኣይኮነን። ኩሉ ሰብ ኣብኡ ከምዚ ንርእዮ ዘለና ሕጂ ረእዮ፣ እዚ ኩሉ ሰብ ይሰርሕ ዘሎ። እወ። መደበር መጀመርያ ብታሪኽ ተኮይኑ ብ1937 ጥልያን ዝሰርሕዎ እዩ። እወ። ሕጂ ንሱ እንታይ እዩ ነይሩ? እዞም ዝመፁ ነጋዶ መዕረፊኦም መብዛሕትኡ ኣፍራስ ዝሓድራሉ ነበራ እዩ። እቲ መጀመርያ ብ1930 ከም ዕላማ እንታይ እዩ ነይሩ? እወ፣ ከም ዕላማ መቐበሊ ናይ ሙሉእ ኣስመራ ናይ ንግዲ እዚ ዝመፅእ ሓፃውን ገለመለ ገለመለ ብምሉኡ ናይ ፍራስ ምሕደር ገለመለ እዩ ነይሩ። ከምኡ እዩ ነይሩ። ሕጂ ድሕሪኡ እናተፈላለየ እቲ ሰብ ሓፂን ሞያ ገለመለ ስራሕ ምስ ጀመረ፣ ድሕሪ እቲ ንሕና ምስ ፈለጥናዮ ማለት እዩ። ንሕና ምስ ፈለጥናዮ መደበር እንታይ ነይሩ? ናይ ፋርኔሎ መልሓሚ፣ ናይ ሓፃውንቲ መሸጢ፣ ናይ ዚንጎ መሸጢ ገለመለ ኮይኑ፣ ኣብኡ ከዓ ምናዳ ኣብቲ ሓድሽ ዘመን ኣብ 50ታት ክሳዕ 60ታት፣ ክሳዕ 65፣ 67 መደበርሲ እቲ ቀንዲ ማዕኸን ናይ ስራሕ እዩ። ኣብኡ ቅድሚ ዘረባኻ ኢድካ እዩ ዝረአ። ቅድሚ መልሓስካሲ ኢድካ እዩ ዝረአ። ክተብል ወላ ስራሕ እንድሕር ደሊኻ ገለ ከም ሱ ኢልካ ኢድካ ጨቢጥካ ከም ዝብል ተኮይንካ፣ እቶም ሽዑ ዘለዉ ኣይስርሑኻን እዮም። ከምዚ ፈጣን እንድሕር ምሻለካ ጠጠው ኣባህላኻ ሱ ኢልካ ምስ ስራሕ ከትሕዙኻ መፁ። ከምዚ ፍርዘን ፍርዘን ወላ እቲ ማርቴሎ ትሕዝ ኢልካ እዚኣ እንድሕር ትብል ኮይንካ ገለ ምልክት ክርእዩልካ ኣለዎም። ምኽንያቱ ኣብ ሓይሊ ተመርኮሰ እዩ ነይሩ። ፋርኔሎ ናቱ ሞያ ኣለዎ እንድዩ፣ ግን ካብቲ ሞያ ንላዕሊ እንታይ ምስ ክጭደድ እየ፣ ክሕመኒ እዩ፣ ክረስነኒ እዩ፣ ክሕረኒ እዩ ዝብል ግምት ኣብ ርእስኻ ዘይብልካ እንድሕር ኮይንካ፣ ጥራይ ናይ ስነ ሓሳብ ሞያ ዘይኮነሲ ብግብሪ ትፈልጦ እዩ። ናይ ተመክሮ ስራሕ ስለ ዝኾነ፣ ሕጂ ንምሳሌ ፍርኔሎ ታርማ ከለኻ ሓንሳእ ማርቴሎ ትንክፍ ተብለካ እያ። ድሕሪ ብዙሕ ግዜ ምጭዳድ ንዓኻስ ከምዚ ምሕካኻ፣ ከምዚ ዲኻ ዝሓኻ፣ ከምናለ ትእዳው ይብርትዕ ገለመለ፣ ድልድል ገለመለ። ሕጂ ከምኡ ስለ ዝኾንካ ሓንጎልካ መደበር እዩ ዝኸውን ባዕሉ። ኣብ መደበር ዝሰርሕ ሕጂ ብዙሕ ክትዕ ኣይፈልጥን እዩ። ሓይሉ ምንታይ እዩ? ኣብ ዝመፀ ምዕራይ እዩ። ወይ ዘረባ ክዕሪ ይክእልኒ። ከም ስነ ሓሳብ ከማን እንድሕር ገሊፅካሉ ይገርሞ። እዛ ፋርኔሎ እዚኣ ርኢኻ ኣለኻ፣ ብጎኒ ንፀጋም ጌርካ፣ ድሓይ በዚ ቀዲድካ፣ ሕጂ ይገርሞ። እሱ ድዩ ክሰርሓ ብል። ምኽንያቱ ክለስ ሓሳብ ኣይፈልጡን እዮም ንሳቶም። ጥራይ ስራሕ ግብራዊ ስለ ዝኾኑ፣ እቲ ክለስ ሓሳብ ምስ ሃብካ፣ እቲ ዝሰርሕዎ ምሽ ትነግሮም፣ ወይ ንሱ እባ እዩ ዝኽእላ። ብየማናይ ጌርካ ርኢኻ ቀዲድካ፣ በዚ መትሓዚ ክህሉ ኣለዎ። በቲ መንበድበዲ ርኢኻ ኣለኻ፣ ኣጽብባ ክትብሎ ከለኻ፣ እቲ ሓሳብ ሕጂ ንሱ ብናትካ ከዓ ድነቕ፣ በቲ ንስኻ ብናቱ ድነቕ። ስብ ፀሓይ ኮፍ ኢሉ ገለ፣ ሕራይ፣ ሕራይ ሰሚዐካ ኣለኹ ገለ መለ። ሕጂ ንስኻ ከዓ ብምንታይ ትድነቕ? በቲ ንሱ ዝገብሮ። ኣምጻ ቢል ጭድድ፣ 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 ኣልሕሞ፣ ብግብሪ ከዓ የርእየካ። ንስኻ ብስነ ሓሳብ፣ ንሱ ብግብሪ ተደናኒቕኩም ገገዛኹም ትኸዱ ማለት እዩ። እዚ መደበር ይበሃል። እወ፣ እወ። ሕራይ፣ እስኪ ነዊሕ ዓመታት ገይራ ኣላ መደበር። መደበር ካብ 1937 ጀሚራ። ቀደም እቲ መብዛሕትኡ ርኢኻ እዞም ዝመፁ ነበሩ ቃፍላይ ነጋዶ ኣብኡ እዮም ዘዕርፉ ነይሮም። እቲ መጀመርያ ኣስመራ ክትብገስ ኮላ ናይ ቃፍላይ ነይሩ። ኣብኡ መብዛሕትኡ ፈረስ ዳሕራይ እናማዕበለ እናማዕበለ ምስ መፀ ግን ሓፃውን ገለመለ ሰብ ከዓ ሞያ እናተምሃረ መፂኡ። እቲ ድሕሪ ናይ ጥልያን ምእታዉ፣ ማለተይ ማርቴሎ፣ ፋርኔሎ ገለመለ ሰብ ኣብ ፕሪሚቲቭ እዩ ነይሩ። ዋላ ንሕና ጥራይ ንሕና ዘይኮና ዋላ ብደረጃ ዓለም ብዙሕ ሕጂ በፂሕዎ ዘሎ ቴክኖሎጂ ስለ ዘይበፅሐ ፋርኔሎስ ዓቢ ነገር እዩ። ፈሓም ዓቢ ነገር እዩ። ምክንያቱ ጋዝ ገለ ኣፍልጦ ኣይነበረን ሽዑ፣ ጋዝ ገለ ስለ ዘይነበረ። ሕጂ ፋርኔሎ፣ ጥዑይ ፋርኔሎ እንድሕር ገዚእካ ከምዚ ፅቡቅ ጋዝ ኣለካ ኣብ ገዛ ማለት እዩ። ሕጂ ኣብኡ እኮ ዘረባ እውን እኮ ንክትዛረብ እውን ምቹእ ኣይኮነን እኮ። እወ፣ ንሱ ማለት እየ እንዴ። እቲ ኖ፣ ናተይ ትዕዝብቲ እየ ዝነግረካ። ኣብ መደበር ካብ እትው ክትብልን ድምፂ ናይ ስራሕ፣ ናይ ምቕጥቃጥ፣ ናይ ገደዶ፣ ጭል ዝብል ሓፂን ዶ ክትብል፣ ኣብኡ ንክትዛረብ እኮ ይዕድመካ። ኣይዕድመካን። ምቹእ ኣይኮነን። ዝሰርሕ ኳሕ ዘብል ገለ ምስማር ዘእቱ፣ ምስማር ዝለቅቕ ገለ እሶም ነገር። ለሚዶሞ እዮም። ሕጂ ንሳቶም ሞር ኤክስፐሪንስ ዳ ምንታይ ኮይኖም መሰካ ሞያ እንድዩ ንሱ ባዕሉ፣ ግን ልዕሊ ብስነ ሓሳብ ብስነ ግብሪ ኮይኖም። ግብሪ፣ እወ። ሕጂ ብዙሕ ናይ ስነ ሓሳብ ቃል ገለ ዝኸውን ኣይመስሎምን ስለ ዘይለመድዎ። ሕጂ ንስኻ እዚኣ ብጎኒ ጌርካ ምናዳ ዘይርዳእ ነገር እዚኣ ብጎኒ ጌርካ ርኢኻላ ብውሽጢ ኣልሒምካ ትኸውን እያ ኖ፣ ግን ኣብ ርቀት ምስ ኣተኻ ጽሉል ይብሉኻ። እንታይ ዝበለ ዘለታ? ኣልክስክስክስክስ። ተኣለ። እወ፣ ንዓ ብስነ ፍልጠት ዝፈልጣ ኢኻ ዝደሊ። ናቶም እንታይ መስለካ? ናይ መደበር ዳርጋ ምስ ንግድን እዚ ጉልበታዊ ስራሕ እዩ። ጉልበታዊ ስራሕ ማለት እቲ ነገራት ኣንፈቱ ፈልጥዎ እንድዮም፣ ግን ብርቀት እንታይ እንታይ ከዓ ዘይፈልጥዎ ነገር ኣሎ። ሕጂ ረቂቕ ነገር እንድሕር እዚኣ ሪኢኻ ኣለኻ ብጎኒ ቁሩብ ክስታይ ጌርካ ምሽ ኣለካ፣ እዚ ዝለሓም ኦክሲጂኖ ገለ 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 ጌርካ ንዓ ደሓን እያ ክትጸንሓለይ ትኽእል እያ ገለ ተይልካ ርቀት እንድሕር ኣለዎ ኣይሰምዑኻን እዮም። ብርክ ረቂቕ ኣተሓሳስባ የብሎምን። እንታይ ኢኻ ትብል ዘለኻ? ኖ ነብለካ ኣለኹ፣ እዚኣሲ ክስታይ ትግበረላ ምሽ ኣለዋ እዘን መልሓም እዘን ካልኣት ሽም ኣለወን። ኦክሲጂን ኣለዋ። እተን መልሓም ኣለዋ እዘን እንታይ እየን ዝብልወን? እዘን ጠራራራራ ዝብላ እሳተን ሕጂ ሳልዳትሪች ምልሓም ማለት እዩ። ግን ሽም ኣለዎ እቲ ከምዚ ዘልሕም ኣሎ። ሕጂ ንዕኡ ሽም ስለ ዘለዎ ንሱ የሕብጦ እዩ። ዳሕራይ ይሕከኽ። ግን እቲ ናይ ኦክሲጅን ርቕቕ ዝበለ እንድዩ። ምናልባት በቲ ርቀት ቁሩብ ምስኻ ናይ ሚዛን በቲ ርቀት ተዛሪብካ እዚኣ ከምኣ እንተሕልካዮ እቲ መምርሒታት ኣይርድኦን እዩ። ሕፅዋሉ ሕጂ በል እንታይ ትብሎ እስኻ ምእንቲ ከይፅይቐልካ በል ዝመስለካ ጌርካ ግበር። ገገብራ ይዎ። እስኻ ግን ካልእ ትደሊ በል። ሕጂ ኣብ መደበር እቱ ክትብል ከለኻ ዘረባ ወልፊ ዘለና እቲ ድምፂ ይርብሸና። ንሳቶም ከዓኒ እቶም ናይ ስራሕ ልምዲ ዘለዎም ከዓ ነቲ ዘረባኻ ይፀልእዎ። ይፀልእዎ እኮ እዮም። ሓሳብ ተዘይህሉ ከዓ ሰብ እኮ ምተሰርሐ። ንሕና ከዓ ሓሳብ እኮ ነቦም ኢና። ንሕና ከዓ እባ ብዙሕ ከዓ ነብስና ምቅላል ሕማቕ ምልዓል ሕማቕ እንድዩ። ንሕናስ ምስኦም ንሕናሲ ተዋሳእቲ ኢና ምስኦም ኖ። ምሳሌ ኣነስ ሕጂስ ብጎኒ ከልሕማ ከሎስ ርእይቶ ኣለኒ ኖ። ኣያ ኪዳነ እዚኣ ደኣ እሞ ብጎኒ በቲ ሓደ ጎኒ ደኣ ማይ ክተውፅእ እንድያ ማለት ባዕሉ ሓሳብ እንዲ። ሕጂስ ተረድኦ ኢኻ ዘላ። ንሱ ግን እንታይ መሰካ ነታ ሓሳብ እቲኣ ይቕበላ እዩ። ብልክዕ ዝመፅእ እንድያ ክሰምዓካ እዩ። ግን ርቀት ዘለዎ እዩ ንሱ ዘይቅበል። ምክንያቱ ብስነ ፍልጠት ኣይኮነን ኣብፅዎ፣ ብተመክሮ ኣምፅዎ። ሕጂ ተመክሮን ስነ ፍልጠትን ይብሉኻ። ከምዚ ተመክሮ ጥራይ ሕጂ ፍርቂ ማይ እዩ። ስማዕላ ተመክሮስ ፍርቂ ማይ ግብሪ ከዓ እንድሕር ክልቲኡ መሊኡ ግን ሙሉእ እዩ። ተመክሮን ትምህርትን ክህልወካ ኣለዎ። እዚኣ ክንደይ ዋጋ ኢልካዮ? ንኣብነት ፈርኔሎ ንበላ እሞ ፈርኔሎ ንበላ። ንኣብነት 200 ኢሉ እኳ ይኸውን። ሕልና ዘይብልና 50 ዶ ክወስዳ ትብሎ? እንታይ ማለት እዩ እዚ? እዚ እንታይ ክልቲኡ ነነፃፅሮ ማለት እየ። እቲ ለባም እንታይ ይብል? 250 ኣታ ከይንውፅዓካ ዝብል ኣሎ። ሒደት እዩ ክኸውን ዝኽእል። መጀመርያ እቲ ዝበልካዮ ዘረባ ልክዕ እንድዩ፣ ምስኡ ሕልና ክንሕውሰሉ ኣለና ንማለት እምበር ሰብ ንጥቕሙ እዩ እቲ መጀመርያ ዝብገስ። ንኽነብር ጥራይ እውን ኣይኮነን፣ ንኽጥቀም ንኽበልፅ እንድዩ። ግን ቅጥዓ ከዓ ትገብረሉ ንዑ ማለት እዩ። ትዘራረበኻ ሕጂ ንምሳሌ ሲ እቲ በዓል ፈርኔሎ መጀመርያ ግዜ ነታ ፈርኔሎ ቀሪብዋ ዘሎ ብመጠኑ ክረብሕ ደልዩ እዩ። እቲ ሓደ ከዓ ብስርሑ ካብቲ ስርሑ ዝረኸቦ ፍረ ንክገብር ይመፅኡ። ሕጂ ኣብዚ ክስታይ ኣሎ። ግን ከም ዝበልካዮ ንስኻ ናይ ጥዑያት ዘረባ ክትሃስዮ ከዓ የብልካን። ክትሃስዮ የብልካን። ንምሳሌ ሲ ሓንቲ 250 ኢዱ ፀገሙ ምልሓሙ ኣብ ፀሓይ ኮፍ ምባሉ ገለ መለ ርኢኻስ ይግብኦ ክትብል ክትክእል ኣለካ። እቲ ከምቲ ዝብል ተኮይንካ ካልእ ዓይነት ኢኻ ከዓ ማለት እዩ። ካብዞም ዘይስምዖም ካብዞም ብጀካ ገዝኦም ገዛ ካልእ ዘይግድሶም ከምኡ እንድሕር ኮይንካ ኣይግድሰካ ዘይግድሰካ ወላ 40 ብሉኻ 40 ብሉኻ ወላ 20 ቅርሺ ክብሉኻ ክብሉ። ምክንያቱ እሳቶም ተገዳስነቶም እንታይ እዩ? ኣብ ነብሶምን ኣብ ከብዶምን ካብዚቶም ንታሕቲ ስለ ዝሓስቡ እዮም። ናብ ማለተይሲ ካብዚ ንላዕሊ ይሓስቡን እዮም። ሕጂ ኩሉ ሻዕ ሰብ እንድሕር ኮይንካ ሓውካ ሰብሲ ወላ ማዕረኻ የኽሰብሲ ግን ፃዕሩ ክረክብ ኣለዎ ትብል። ሕጂ እቲ ዝብለካ ዘለኹ ናይ ሕልና ጉዳይ እንድዩ እቲ ዝበልካዮ። ከምኡ ዓይነታት ውሽጦም እዩ። ዘይብሉ እንተኮይኑ ኣነ ኣብ ጁባይ ዘለዋ ክነግረካ ለባም ኣለኹም ዝብል ክንደይ ይብሎ ዝኾነ ዋላ መደበር ጥራይ ኣይኮነን ማለት እየ። ኣብ ዝኾነ እዚኣ ክንደይ ዋጋ ኢልዎ ኣሎ። ብፍላይ ሕጂ ምዚ ናይ ፀሓይ ናይ ድኻም ናይ ፃዕሪ ዝተኣሳሰረ እዩ ዝነግረካ ዘለኹ። ኣብዚ ዓበይቲ ትካላት ማለት ኣይኮነን፣ ኣብ ፃፅዲ ኢልካ ብካልእ ካልእ እዩ እዚ። ግን ኣብዚ ትሑት መነባብሮ ዘለዎም ክሓልፈልና ኢሎም ዝሰርሑ ሰባት እየ ዘተኩር ዘለኹ። ሕጂ እዚ ንኣብነት ጤል እንደበላ በጊዕ እንደበላ ክንደይ ትብሎ? ኣብ ፀሓይ እዩ ዘሎ ረእዩ። ሕጂ ኣብ ሱፐርማርኬት ኮይኖም ኣይኮኑን ዝሸጥዎ ጤለ በጊዕ፣ ኣብ ፀሓይ ንፋስን እዮም ዘለዉ። እወ ሕጂ እዛ ጤል እዚኣ ክንደይ ዋጋ ወይ እዛ በጊዕ 1500 ኢሉ እኳ ኣሎ። ከመይ ጌርካ 500 ትብሎ? ባባ ግደፎ። ና ና ና ና፣ ኣሞ ክንደይ ትወስዳ ብለካ እሱ ምስኪናይ ንዝራርለቱ እንዲ ዝቃለስ ዘሎ። ክንደይ እሞ ትወስዳ ኢሉ ድሕራኻ እኳ እዩ ዝመፅእ ዘሎ። ንዕካ ትኸይድ። ኣታ እሞ እስኻ እባ ተዛረብ እብለካ። ተዛረብ እባ እስኻ እሞ ኣነ ከምዚ ኢለካ ኣለኹ። እዎ ብ500 ረኸስታ ብሎ። ዘሕዝን ከ እንታይ እዩ? እቲ ርኹብ ከዓ ከምኡ ክብል ከሎ ሕዝነካ። ርኹብ ከሎ። ሕጂ እንታይ መስለካ? ሕልና ዘለዎም ሕልና ዘይብሎም ማለት እዩ። ሕጂ ኩሉ ሻዕ ሕልናዊ ኣካይዳ እንድሕር ኣለካ ኣብ ዘለናይ ዓለም ካይትህብትምና። ብዙሕ ሃብቲ እያ፣ ሰፊሕ ገዛውቲ፣ ናብራ፣ ገለመለ ደኾ ክንገላ ትገብረ፣ ብዙሕ ሕልና ቀትለካ ብሉን። እወ። ምስ ንግዲ ሕልና ኣይከይድን እዩ። ሕልና ዝመስል ኢኻ ትገብር። ዝመስል ሕልና እንድሕር ኣለዎ ሰብ ደኣ እሞ ብሓንሳእ ሶሻል ላይፍ ሓደ ምኾነ። ሕጂ ዓይነት ናይ ሰብ ብዙሕ እዩ። እንታይ ገበረ? እሱ ኸ ደቂ ኣለዎ እንድዩ? እወ፣ ሓይሊ ዝውዕል ዘሎ። ጸባ ክሰትዩ ደልዩ። እዚ ሕልናዊ ኣተሓሳስባ እዩ። ናይቲኦም ንግዳዊ ኣተሓሳስባ እዩ። ንግዳዊ ብዓይኒ ንግዲ ጥራይ። ብዓይኒ ንግዲ፣ ብዓይኒ ሸቐጥ ከማን። ንግዲ ከማን ይሓልፍ። ኣለዎም ከ። ሸቐጥ ማለት ሲ፣ ሸዓ በቃ ዝኾነን ዘይኮነን ሓዋዊስካ ገለ ብኸምኡ ስለ ተላዓሉ እቶም ከምኡ ኣይልውህሉን እዮም ነቲ። እቲ ዝልውሃሉ እንታይ ምስካ? ጻዕረኛ፣ ደሞዘኛ፣ ብዙሕ ክስታይ ዘይፈልጥ፣ እወ። እዚ ሕሉፍ መኽሰብ ዘይፈልጥ ሰብ፣ ንሱ እዩ ዝድንግጽ። እቲ ይግድሶን እዩ። ከምኡ ገይሩ እንዲ ምጽዎ በዓሉ። ንባዕሉ እወ። ንባዕሉ ንገዛእ እሱ ከምኡ እናበለ፣ ሕጂ ካባኻ ሲ፣ ካብዚኣ ብ300 ወሲዱ፣ ኣብዚኣ ብ1000 ይሸጣ። ሽፍ ክንደይ ኸ 700። ንስኻ ካብ ኒዮ ኢኻ ምጺኻ። ንስኻ ክንደይ ካብ ኒዮ መጺኻ 50 ቅርሺ ከሲብካ ኣላ። ንሱ ክንደይ ክንደይ 50 ብ700 ኣለዋ። 14.50 ኣለዋ። ክንዲ 14 ናህካ ከሲቡ። ሓደ ኣርማድዮ ሸይጡ ማለት ሲኢኑ ዘይኮነ ሸይጥዎ፣ ምናልባት ካልእ ክቕይር ደልዩስ ኣብቲ ዕዳጋ ሕራጅ ወሲድዎ። ኣርማድዮ እዩ። እዚ ሲ ከይትምለስ ንስኻ ኢለ እምበር ዝዋጋ ይብሉን። ንሄለካ እንደ ኢሉ ኣበራ ዘለዋን ዘይብላን ኣበር ኣውፂላ ኢሉካ ነታ ኣርማድዮ። ዋው። መዋእል ዘገልገለት ናይ ቀደም፣ እዋ፣ ናይ ቀደም ተሰርሐ እዩ። ናይ ቀደም ልሕ። እዋ፣ እዚ እኳ ሎም ድለ ኣይኮነን፣ ግን ኢሉ ኣናስ፣ ኣናስ፣ ኣናስ ኣቢልዋ ኢሉካ። እዋ። እሞ ክንደይ ትወስዳ ኢለ ኢሉ። ምስኡስ ንኢሳ ኣነ ኢሉካ በቃ። ዋ፣ እሞ ዘይጠቅም ንብረት ሒዘ መፅአ ኢሉ። እሞ እዚኣ 1000 ከማን ንዓኻ ኢለ፣ 1000 ክወስዳ በቃ፣ እቲ ድኻምካ ገለ ርእየ ኢለ ኢሉ። ንድሕሪ 2-3 ሰዓት መፅዩ፣ ኣማሲኡ መፅዩ፣ ሰዓት 5 ፈረቓን 6። እዋ። ክንደይ ኢልካ እዛ ኣርማድዮ ኢለ ኢሉካ፣ ቆቢዕ ገይሩ፣ ማስክ ገይሩ እዩ። ክንደይ ኢልካ እዚኣ ኢልዎ። እዚኣ 4000 ኢልዎ። ኣይትጎድልን ኢልዎ። ኣይትጎድልን። ዋ፣ ዝርኢ ኣለኻ፣ እዚ ናይ ቀደም ስታይል እኮ እዩ እዚ ኢልዎ። ዋ፣ እዚ ነቓ ይብልን እኮ እዩ እዚ ኢልዎ ኢሉ። ንግዲ ሸቐጥ እኮ እዩ እሱ። ዋ፣ እሞ ከምዚ ዓይነት ዲ ኮይኑ ዘሎ ሸቐጥ? ዋ፣ ዘይወስኻ ወረ ብጥርሑ ዘይትወስዶ ትብሎ ሰበይቲ። በል ካልእ መዓልቲ ክንቅጽሎ፣ ካብዚ የድሕነና። እዚ ሓደ ካብቲ ክብርታት ናይ ሕብረተሰብና ብኣሉታ ዝጸሉ እዩ። ስለዚ ኣብ ቀጻሊ ብኻልእ ኣርእስቲ የራኽበና ወዲ ጀበሊ፣ ዕድመን ጥዕናን ንምነየልካ። ብኻልእ ኣርእስቲ የራኽበና። ሰላም። ቻው።